ክርስትያኖ ሮናልዶ ታሪኽ ካብቲ ብኣሽሓት ዝቑጸሩ ደገፍቲ ሱ እናበሉ ዝጭርሕሉ ዓበይቲ ስታድዩማት ኣይኮነን ዝጅምር። ታሪኹ ዝጅምር ካብታ ኣብ ውቅያኖስ ኣትላንቲክ እትርከብ ንእሽቶ ደሴት ማይዴራ ኣብ ፖርቱጋል እዩ። ብናሕሲ ቆርቆሮ ዝተሸፈነት፣ መንደቓ ዝተቐራረፈን ብዝተሰብረ መስኮት ናይ ባሕሪ ቁሪ ዝኣትዋን ጸባብ ገዛ እዩ ተወሊዱ። እቲ ንእሽቶ ክርስትያኖ ካብቲ ዘይሕለል ዓቕሙ ወጻኢ ዝውንኖ ዝነበረ ምንም ነገር ኣይነበሮን። ዓለም ስሙ ቅድሚ ምጽዋዓ፣ ንሱ ኣብቶም ጸበብትን ቁልቁል ዝበዝሖም ጎደናታት ገዛውቱ፣ ልክዕ ከምቲ መብዛሕትና ዝዓበናዮ ኣተዓባብያ፣ ጥራይ እግሩ ዝጎይ ዝነበረ ተራ ቆልዓ እዩ ነይሩ። ስድርኡ ይትረፍ ዶ ሓድሽ ክዳን፣ ናይ ኩዕሾ መጻወቲ ጫማ ይኹን ካሳቶ ንኽገዝኡሉ፣ ነዛ መግቢ ንመግቢ እውን ክሽፍኑ ይጽገሙ እዮም ዝነበሩ። ዝናብ ምስ ዘነበ ናሕሲ ናይ ገዝኦም እብ እብ ይብል። ከብዲ ምስ ዝውሕድ ድማ ኣዲኡ ነታ ንእሽቶ ጸብሒ ንኣርባዕተ ቆልዑ ምእንታን ከተእኽላ ኣቃጢላ እያ ትቕርበሎም ዝነበረት። ኣቦኡ ናይ ከተማ ኣታኽልተኛን ናይ ሓደ ከባብያዊ ጋንታ መጽረይ ኮይኑ ይሰርሕ ነበረ። ኣዲኡ ማርያ ድማ ገዛውቲ ሰብ እናጽረየት እያ ንደቃ ትናቢ ዝነበረት። ክርስትያኖ ምስ ሓዉ ኣብ ሓንቲ ንእሽቶ ክፍሊ እዩ ዝድቅስ ነይሩ። ለይቲ ለይቲ ድምጺ ማዕበል ባሕሪ እናሰምዐ፣ ሓደ መዓልቲ ኣብ ሓደ ዓብዪ ስታድዩም ክጻወት፣ ሰባት ስመይ ክጽውዑ፣ መብራህቲ ክበርሃለይ፣ ኩዕሶ ድማ ኣብ እግረይ ሸንኮለል ክትብል እያ እናበለ ይሓልም ነበረ። ሕልሙ ካብቲ ዝነብሮ ዝነበረ ዓለም ኣዝዩ ዝገዘፈ እዩ ነይሩ። እዚ ሕልሚ እዚ እዩ ድማ ተስፋ ከይቆረጸ ክስጉም ዝገበሮ። ኣቦኡ ኣቶ ዳኒስ ንኩዕሶ እግሪ ኣዝዩ ይፈቱ እኳ እንተነበረ፣ ብወልፊ ኣልኮል ግን ተጠቒዑ ሰታይ እዩ ዝነበረ። ክርስትያኖ ወዲ 8 ዓመት እንከሎ፣ ኣቦኡ ወለንተኛ ኮይኑ ኣብ ዝሰርሓሉ ኣንዶሪንሃ ዝተባህለት ንእሽቶ ጋንታ ተጸንበረ። ናይ መጀመርያ ሜዳኡ ድማ ሳዕሪ ዘይኮነስ ሓመድን ጸጸርን እምንን ዝመልኦ ቦታ እዩ ነይሩ። እንተ ደኣ ወዲቑ ተንሲኡ ይቕጽል። ብርኩ ደም እንተ ደኣ ወጺኡ ደሙ ደሪዙ ይጎዪ። ዓበይቲ ቆልዑ ክደፍእዎን ከውድቕዎን እንከለዉ፣ ንሱ ግን ብዝያዳ ክሕይልን ካብኣታቶም ንላዕሊ ምዃኑ ከርኢ ይጽዕር ነበረ። ካብ ኩሎም መዛንኡ ዝቐልጠፈ ነበረ። በቃ ከም ነፋስ እዩ ዝጎዪ ነይሩ። ኣብ ገዛ ግን ጸገም ስእነት ገንዘብ እናገደደ ደኣ መጸ። ሓደ ሓደ ግዜ ነዲኡ ስራሕ ገዛ ኣብ ምስራሕ፣ ሓደ ሓደ ግዜ ድማ ነቦኡ ናይ ስራሕ መሳርሒታት ኣብ ምስካም ይሕግዝ ነበረ። ግዜ ምስ ረኸበ ግን ናብ ሜዳ ጎዩ ንሰዓታት ምስ ኩዕሶ ለፋዕ ይብል ነበረ። ኩዕሶ እግሪ ንዕኡ ጸወታ ጥራይ ዘይኮነስ፣ ካብቲ ዝነበሮ ድኽነት መውጽኢ መገዲ ትኬት፣ ከምኡ እውን ካብቲ ዝነበሮ ናይ ገዛ ጸገም ከም ቴራፒ እዩ ዘገልግሎ ነይሩ። ወዲ 12 ዓመት ምስ ኮነ፣ ዓቢ ዕድል መጾ። ሓደ ካብቶም ዓበይቲ ክለባት ፖርቱጋል ዝኾነት ሓንቲ ክለብ ክትወስዶ ደለየት። እዚ ማለት ግን ኣብ ዓዱ ማይዴራ ካብ ስድርኡን ካብታ ዝለመዳ ናይ ባሕሪ ንፋስን ተፈልዩ ክኸይድ ነበሮ። ኣዲኡ ንእሽቶ ሳንጣ ኣዳለወትሉ። ኣብ መዕርፎ ነፈርቲ ነዲኡ፣ "ማማ፣ ኣነ ሓደ መዓልቲ ከኹርዓኩም እየ፣ ከህብትመኩም እየ" ኢሉ ቃል ኣተወላ። ንሱ ሓደ ብፍርህን ተስፋን ዝተመልአ ወዲ 12 ዓመት ቆልዓ ኮይኑ፣ ንበይኑ ናብ ሊዝበን ዝተባህለ ቦታ በረረ። እዚ ድማ ናይ መጀመርያ መስዋእትነቱ ደኣ ነበረ። ኣብ ሊዝበን እቶም ካልኦት ቆልዑ በቲ ናይ ዓዱ ኣዘራርባ፣ ላህጃ፣ ቃና የላግጽሉ ነበሩ። በኻይ ኢሎም ድማ ሳጓ ኣውጽኡሉ። በቃ ክጽውዕዎ ከለዉ ኣታ በኻይ እናበሉ እዮም ዝጽውዕዎ ነበሩ። ምኽንያቱ ለይቲ ለይቲ ናፍቖት ስድርኡ የብክዮ ስለ ዝነበረ። ኣብ ሜዳ ምስ ኣተወ ግን ንብዓቱ ይነቅጽ፣ ከም ኣራዊት እዩ ዝኸውን፣ ቅልጡፍን ዘይሕለልን። ካልኦት ቆልዑ ክዘናግዑ እንከለዉ፣ ንሱ ግን ንበይኑ ኣብ ናይ ልምምድ ቦታ ይውዕል። መብራህቲ ሜዳ ክሳብ ዝጠፍእ ይለማመድ። ክሰዓር ኣዝዩ ስለ ዝጸልእ፣ ብጾቱ ኣብ ልምምድ እንተ ደኣ ሰኒፎም ይሓርቕ ነበረ። ኣሰልጠንቱ፣ "ቆልዓ እዚ ተጃሃሪ እዩ" ይብሉ ነበሩ። ጸኒሖም ግን እቲ ነገሩ ትዕቢት ዘይኮነስ ዓብዪ ሃረርታን ድሌትን ምዃኑ ተረድኡ። ስለዚ ንሳቶም እውን ብዝተኻእሎ መጠን ክሕግዝዎ ይጽዕሩ ነበሩ። ግን ዓለም ኩሉ ግዜ ከምቲ ትደልዮ ኣይትኸደልካን እያ። ክርስትያኖ ሮናልዶ ወዲ 15 ዓመት ምስ ኮነ ናይ ልቢ ጸገም ኣጋጠሞ። ዶክተራት፣ "ልብኻ ካብ መጠን ንላዕሊ ትሃርም ኣላ። ኩዕሶ ምጽዋት ደው ከተብል ኣለካ፣ ከተዕርፍ ኣለካ" በልዎ። ኣዲኡ ዝሓሸ እናተጸበየት ከምዚ ምስ ሰምዐት ብብኽያት ክትመውት ደለየት። ንሱ ግን፣ "ኣቲ ማማ፣ እንታይ ኾንኪ? ክሓዊ እንድየ" እናበለ ኣተባብዓ። ናይ ሌዘር መጥባሕቲ ድማ ተገብረሉ። ክርስትያኖ ግን ድሕሪ ሒደት መዓልታት እዚ መጥባሕቲ ናብ ልምምድ ተመልሰ። ተስፋ ምቑራጽ ዝበሃል ዋይ ኣብ ቦትኡስ ቦታ ኣይነበሮን። ኣብ 2003 ታሪኽ ኩዕሶ እግሪ ዝቐየረ ግጥም ተኻየደ። እታ ዝነበራ ጋንታ ስፖርቲንግ ዝሽማ ኮይና ምስ ማንቸስተር ዩናይትድ ተጋጠሙ። እቲ ቀጢን ወዲ 18 ዓመት ዝነበረ ክርስትያኖ ነቶም ዕዙዛት ተጻወትቲ ማንቸስተር ኣብ ሜዳ ኣበሳበሶም። ሰር ኣሌክስ ፈርጉሰን ብኡ ንብኡ "እዚ ተጻዋታይ እዚ ናትና ክኸውን ኣለዎ" ኢሉ ወሰነ። ክርስትያኖ ሮናልዶ ናብ ዓዲ እንግሊዝ ተጓዕዘ። ቋንቋ ኣይክእልን'ዩ፣ ናፍቖት ስድራ እውን ነይርዎ። ግን ነታ ናይ ቁጽሪ 7 ማልያ ምስ ተኸደነ ብቑዕ ክኸውን ከም ዘለዎ ኣመነ። ኣብ ማንቸስተር ዩናይትድ ኣቶ ፈርጉሰን ጸወታ ማለት ድሪብሊን ጥራይ ዘይኮነስ ሸቶ ጎል ምምዝጋብ እዩ ኢሎም መሃርዎ። ሮናልዶ ካብቲ ዝነበሮ ክእለት መሊሱ ደኣ ክእለት ወሰኸሉ። ካልኦት ተጻወትቲ ምስ ከዱ ንሱ ንበይኑ ተሪፉ ልምምድ ይገብር። ሰብነቱ ከም ማሽን ክኸውን ኣሐየሎ። ኣብ 2008 ናይ መጀመርያ ባሎን ዲኦር ተሸለመ። ብድሕሪኡ ናብ ሪያል ማድሪድ ብዓቢ ክፍሊት ተዘዋወረ። ኣብኡ ድማ ናይ ኩሉ ግዜ ክብረ ወሰናት ሰባበሮ። እቲ ምስ መሲ ዝነበሮ ንሕንሕ ድማ ንዓለም ከስደምም ጀመረ። ሎሚ ሮናልዶ ሃብታምን ፍሉጥን እዩ። ንሱ ግን መበቆሉ ካበይ ከም ዝመጸ ፈጺሙ ኣይርስዕን እዩ። ንሆስፒታላት ቆልዑ ሚልዮናት ይውፊ፣ ንሕክምና ሕሙማት ይኸፍል፣ ንኣዲኡ እሞ በቃ ከምዛ ንግስቲ እዩ ዝርእያ። ሕጂ እውን ናብ ስዑዲ ዓረብ እናተጻወተ እንከሎ፣ "ኦይ፣ ሕጂ ደኣ በቃ ኣሪጉ፣ ዘመኑ ተወዲኡ እዩ" ንዝብሉ ብዓወቱ ዝቐንኡ ሰባት ብሸቶታቱን ብዘመዝግቦን ጎሉን ጌና ከም ዘሎስ መልሲ ይህብ ኣሎ። ክርስትያኖ ሮናልዶ ፍጹም ሰብ ኣይኮነን፣ ጌጋታት ይገብር እዩ። ግን ታሪኹ ካብ ባዶ ተላዒልካ ናብ ጥርዚ ዓወት ክትበጽሕ ከም እትኽእል ዝነግር ህያው መምሃሪ እዩ። እዚ ታሪኽ እዚ ንዓኻ፣ ንዓኺ፣ ንዓይ፣ ንኹላትና እዩ። ምናልባት ሎሚ ንስኻ እውን ናትካ ጸገማት ይህልዉኻ ይኾኑ። ምናልባት ንበይንኻ ትቃለስ ትህሉ፣ ወይ እውን ሰብ ዘይኣምነካ ኮይኑ ይስምዓካ ይኸውን። እዚ ታሪኽ እዚ እምበኣር መተባብዒ ይኹንካ። እቲ ሎሚ ዘጋጥመካ ዘሎ ስቓይ ጽባሕ ናብ ዓብዪ ዓወት ዝወስድ ሓይልኻ ክኸውን ይኽእል እዩ። ካብ ኣበይ ምጅማርካ ዘይኮነስ ኣበይ ክትበጽሕ ከም እትደሊ እዩ ዝውስን። ውድቀት ምስ ዘጋጥመካ ተንስእ፣ ደጋጊምካ ተንስእ። እቲ ኣብ መንጎ እቲ ምንም ዘይብሉ ቆልዓን እቲ ኩሉ ዘለዎ ሰብን ዘሎ ፍልልይ ይከኣል እዩ ኢልካ ናይ ምእማን ትብዓት ጥራይ እዩ። ሕልምኻ ካብቲ ዘለኻዮ ጸገምስ ብዕጽፊ ደኣ ዝዓበየ ይኹን። እምበኣርከስ እዚ ደኣ ቀደም ክሓስቦ ነይርኒ፣ ግዜ ከይዱ ተዓዚሩ እዩ ትብሉ እንተ ደኣ ሃሊኹም፣ እዛ ትስዕብ ዘላ ቪድዮ ዘደንጹ ታሪኽ ብዛዕባ እቲ ወናኒ KFC ዝኾነ ኣብ መበል 65 ዕድሚኡ ዝተዓወተ ሰብኣይ ረኣይዋ ኢኹም። የቐንየለይ።